بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين وأن يرزقنا العلم النافع. ከምኡ ድማ ረበል ዓለሚን ካብቲ መፋቲሕ ሊልኸይር ክገብረና እናለመንኩ፣ ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ብተኸታታሊ ምስ ክቡር ሓውና ሸኽ ኑር ሑሴን ኮይንና እነቕርቦ፣ ብፍላይ ድማ ኣብቲ ናይ ኢማን ናይ ተውሒድ ዝምልከት እሞ ብኣርእስትና ኣድሩስ ኣልሙሂማ ኣገዳሲ ኣስተምህሮ ዝብል ዝጀመርናዮ፣ እንሻኣላህ ኣብኡ እውን ሎሚ ክንቅጽል ኢና። ብመጀመርያ ግን ሸኽ ኑር ሑሴን እንቋዕ ደሓን መጻኹም። ወዓለይኩም ሰላም ወራሕመቱላሂ ወበረካቱ። እንኳዕ ደሓን ጸናሕኩም ወልሙሻሂዲን፣ ወጀዛከላሁ ኸይር ወባረከላሁ ፊክ ሸኽ ሳልሕ። ሓያኩሙላህ። ኣልሓምዱሊላህ፣ ኩላ ግዜ ንረብና ዓዘ ወጀል ነመስግኖ። ናይ ረቢ ተውፊቕ ኮይኑ፣ እዚ ናይ ኢማን ዝጀመርናዮ ኣርእስታት ካብቲ ዓበይቲ ኣርእስታት ቀዳምነት ክስራዕ ዘለዎ ክንዛረበሉ እንተ ደኣ ኮይና ናይ ኢማን ናይ ተውሒድ እዩ። ወሊዛሊክ፣ ከም መእተዊ እውን፣ ማለት ኩላ ግዜ እቲ ኣብ ዳዕዋ ዘሎ ሰብ፣ እቲ ናብ ኼር ዝዛረብ፣ ኣብ ኹጥባ ዘሎ፣ ኣብ ድሩስ ዘሎ ዝገብር ሰብ ስኒ ኣብዛ ናይ ተውሒድ ኣብኣ ክርክዝ ከም ዘለዎ ብኡ እንሻኣላህ ሎም መዓልቲ ክንጅምር። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ካብቲ ቅድሚ ሕጂ ዝበልናዮ ማለት እዩ፣ ኩሉ ግዜ እቲ ብልጸት ናይ ተውሒድ ምእንትኡ ተኸሊቕና ረቢ ምእንትኡ እቲ ዝዓበየ ትእዛዝ ቀዳማይ ትእዛዝን ወከዛሊክ ጀና ዝእትወና ንሳ ተልያ ኸኣ እታ ዓመልና ረቢ ስብሓነ ወተዓላ ይቕበሎ። ብዙሕ ነገር ብልጸት ከም ዘለዎ ኸኣ ገሊጽና ነርና ብዛዕባ ተውሒድ። ኩሉ ግዜ ስብሓንላህ ድሕሪ ሓያትና ርኢና ወላሂ ላ ተሕላ ብዱን ረበል ዓለሚን። ኩሉ ሓያትና ጣዕሚ የብላን ድሕሪ ረቢ ምሳና ደየለ። ረቢ ድሕሪ ደየለ ዝኾነ ኣብ ንግድና ድዩ፣ ኣብ ገዛና ድዩ፣ ወላ ኣብ ነፍስና ድዩ፣ ወላ ምስ ኣሕዋትና ድዩ፣ ወላ ምስ ኣዕሩኻትና ድዩ፣ ወላ ጣዕሚ የብላን ድሕር ካብ ረቢ ርሑቓት ኮይና። ማህማ ካን ዝኾነ ተኣኪብካ ድዩ፣ መርዓ ድዩ፣ ሓዘን ድዩ፣ ድሕር ረቢ ዘየለ ምሳና ጣዕሚ የብላን ወላሂ። ኩሉ ግዜ ዘጥዕሞ ረቢ እንድዩ፣ ረቢ ኸኣ ምሳና ክህሉ ኣለዎ ኩሉ ግዜ። ረቢ ኸኣ ሳህል እዩ፣ ኩሉ ግዜ ምሳና ክኸውን እንታይ ኣለዎ? ኣና ዒንደ ዘኒ ዓብዲ ቢ ኢሉ ጎይታ። እዚ ሓዲስ ቁድሲ እዩ። ኣና ዒንደ ዘኒ ዓብዲ ቢ፣ ወኢን ዘከረኒ ፊ ነፍሲ ዘከርቱሁ ፊ ነፍሲ፣ ወኢን ዘከረኒ ፊ ልመላእ ዘከርቱሁ ፊ ልመላእ ኸይሩ ሚኑ። ያዕኒ ኣነ ረቢ ንበይኑ ድሕር ኣብ ነፍሱ ዘኪሩኒ ኣነ ዘክሮ፣ ኩሉ ግዜ ዘክሮ። ረቢ ክዝክረካ ዓዚም ነገር እዩ። ከዛሊክ ምስ ብዙሓት ኮንካ ክዝክሮ ከለኻ ንጎይታ ኸኣ ንኹላትና ዘከረና። ስለዚ እዚ እቲ ሓያትና ወላ ሓንቲ የብሉን። ጸገም ከምዚ ከቢድ ኣይኮነን እኮ። ስብሓንላህ፣ እስኻ ሕጂ ቪላ፣ ኤሽ ቪላ፣ ወላ ብወርቅን ብሩሩን ብምንታይ እተሰርሐ ህልወካ ገዛ፣ ላኪን ረቢ ደይ ዝከረሉ ተኾይኑ፣ ሸር ዝበዝሓሉ ኼር ዘይብሉ ማለት እዩ። ሸይጣን ዝመጽሉ መላኢካ ዘይብሉ እዩ። ጥራይ ደርፍታት ድዩ፣ ጥራይ ስቕ ኢልካ ሕሜታ ድዩ፣ ናይ መኽሉቕ ትዝክር፣ ረቢ ደይ ትዝክር፣ ነስኣል ኣላህ ልዓፍያ። ላኪን ወላ ብጭቃ ትሰራሕ፣ ወላ ገዛ ናይ ረሱል እንታይ እዩ ነይሩ? ብጭቃ ተሰሪሑ ነይሩ። ላኪን ዓምር ገዛ ዝነበረ፣ ኣፍደል ገዛ ኣብ ሙሉእ ዓለም ክሳብ ዮም ወልቅያማ ከም ናይ ረሱል ሰለላሁ ዐለይሂ ወሰለም ገዛ ፈጺሙ የለን። እንታይ ተልና? ጣዓ፣ ዚክርላህ። ኩሉ ግዜ እንታይ ስለ ዘለዎ እቲ ገዛ እዩ? ሃል ኣቑሑ ስለ ዝበዝሖ ድዩ? ወላ ወርቅታት ገለ ዘለዎ ናይቲ ኣሳስ ናይ ገዛ ኣለዎ ድዩ? ኣርማድዮ፣ ድርማድዮ፣ ወላ ገለ ኣይኮነን። ላኪን ስብሓንላህ፣ ኣልኢማን እያ። ሓታ ጅብሪል መጽእ ነይሩ ብዛ ገዛ እዚኣ። ዘይገድስ። ንሕና ኸኣ ወላሂ ምጅረድ ረቢ ዘኪርና ወላ ገዛና ኣጉዶ ይኹን ወላ ዝኾነ ይኹን ረቢ ትሕፍና መላኢካ ኻስ ኣለዉ። ረቢ ዝኸለቖም መላኢካ ኣለዉ። ጥራይ ረቢ ዝዝከሮ ቦታ ይኸዱ። ነዛ ገዛ እዚኣ ኩላ ግዜ ረቢ ዝዝከራ ተኾይና ይኸባ። ከዛሊክ ተንዝል ዓለይከ ሰኪና፣ እጥሚናን፣ ራሓ ወዝያደት ልኢማን። እሽያ? ከዛሊክ ወተኽሻሁም ራሕማ። ዓዛብ ተትወርድ ኣብዛ ገዛ እዚኣ ዓዛብ ኣይምወረደን። ወየዝኩሩሁም ላህ ፊ መን ዒንዲ። ረቢ ኸዓ ኩሉ ግዜ ረኣዩ፣ እዞም ዒባደይ ይዝክሩን ኣለዉ። ክሳብ ክንደይ ከይረኣዩኒ ከምዚ ዝበሉስ ምስ ረኣዩኒ እንታይ ክኾኑ እዮም ይብል። ብሕጂ ስብሓንላህ ኢሎም፣ ሓታ ረሱል ሰለላሁ ዐለይሂ ወሰለም ኢሎምና፣ መሰሉ ልቤት ለዚ يذكر الله فيه والذي لا يذكر الله فيه كمثل الحي والميت። ገዛ ረቢ ዝዝከሮን ደይዝከሮን፣ ዝዝከሮ ረቢ ከም ህይወት ዘለዎ እዩ፣ ሩሕ ዘለዎ እዩ። ረቢ ደይዝከሮ ላኪን ዝኾነ ይኹን ከም ምዉት ማለት እዩ። ስለዚ እዚ ክንፈልጥ ኣለና። እዚ ከዓ ረቢ ኩሉ ግዜ ምሳና ክኸውን፣ ናይ ተውሒድ ድዩ ኩሉ ግዜ መመሊስና ንዘኻኽር። እሱ እዩ ራእስ ማል ናትና። እቲ ራእስ ማል ሲ ክነብል የብልናን፣ ክንፃወት የብልናን። እታ ርእሲ ስኒ እታ ላኢላሃ ኢለላህ። ነዓም፣ እሳ ክንገድፋ ኩሉ ግዜ እታ ቀንዲ መሰረት፣ መሰረት ናይቲ መሰረትስ መሰረቱ እያ እዚኣ። እዚኣ ሕጂ ኣድላይ ስለ ዝኾነት ወላሂ ኩሉ ግዜ ከምዛ ንፋስ ለይትን መዓልትን ንፈሳ ዘለና ካብኣ ንላዕሊ ክነብል ኣለና። ካብኣሲ ክንርሕቕ የብልና። ኢንሻኣላህ። ባረከላህ። ወሊዛሊክ ነቢ ዓለይሂ ሰላቱ ወሰላም ርኢኻ ልዕሊ ኩሉ ንሳ ስለ ዝኾነት እዛ ናይ ተውሒድ ንሙዓዝ ብን ጀበል ምሽ ናብ የመን ልኢኾሞ። ቀዳምነት ያኒ ክገብሮ ደለዎ፣ ቀዳምነት ፃውዒት ክገብሮ ደለዎ ቅድሚ ኩሉ ናብኣ ኢሎሞ ማለት እዩ። ሙዓዝ ብን ጀበል ናብ የመን እዩ ተላኢኹ ኮይኑ። ነዓም። أن تدعوهم إلى لا إله إلا الله وإن أطاعوك لذلك። ድሕሪ ላኢላሃ ኢለላህ ተቐቢልና ኢሎምኻ፣ ላኢላሃ ሙሐመድ ረሱሉላህ፣ وإن أطاعوك لذلك፣ ሽዑ እንታይ ኢሎሞ? فأمرهم بالصلاة። ያኒ خمس صلوات في يوم وليلة፣ ሓሙሽተ ሰለዋት ከም ዘሎ። وإن أطاعوك لذلك أأمرهم بالصدقة። ኣይ ሰደቃ፣ ነዓም፣ ሰደቃ። ሰደቃ ከዓ ንዖም እዩ። ካብቶም ሃፋትም ተወሲዱ ናብቶም ድኻታት ናቶም ይወሃብ። እምበር ወላ ሓንቲ ብደልዮ ነገር በስ ነንሕዶም ክጠቃቀሙ ምእንታይ። ፈዚ ተኣሽሙ ማለት እዩ። ሕጂ ልዕሊ ኩሉ ቀዳምነት ከነስተባሃለሉ ቀዳምነት ዳዕዋና ሲ ኣብኣ ክትከውን ደሎ፣ ኣብዛ ናይ ተውሒድ፣ ኣብዛ ላኢላሃ ኢለላህ። ንሳ እንድሕሪ ኣሳስ ተኣሲሱ ብድሕሪኡ ደሎ እዩ እቲ ጥቕሚ ዝርከብ ማለት እዩ። እዚ ኩሉ ኣንቢያ ከምቲ ዝበልናዮ ቅድሚ ሕጂ፣ ولقد بعثنا في كل أمة እንታይ? رسولا أن اعبدوا الله واجتنبوا الطاغوت። ኩሎም ኣንቢያ ነፍሲ ጥቐ መጀመርያ እዚኣ መሰረት መሰረት እያ። ኩሎም ሓንቲ እያ። قل لا إله إلا الله تفلحوا። ما من نبي ከምዚኣ ኢሉ መጀመርያ ትመጽእ። ኣስለን ድሕር ምስ ረቢ ዕብየት ናቱ፣ ክብረት ናቱ፣ ናይ ሓቂ ተውሒድ ኣለካ፣ ላኢላሃ ኢለላህ ትብል ረቢ እንታይ ምዃኑ ድሕር ፈሊጥካዮ፣ ሽዑ እቲ ትእዛዝ ክተኽብር ቀሊል እዩ። ድሕር ነቲ ረቢ ዓዚም ምዃኑ ፈሊጥካዮ፣ ትእዛዝ ናቱ ዓዚም እዩ። ቀሊል ትእዛዝ ናቱ ክትፍጽም። ላኪን መን እዩ ድእዝዝ ዘሎ ድሕር ዘይፈለጥካ? ድኽመት ኣለካ ኣብቲ ማዕሪፋ ናይ ረቢ፣ ከመይ ጌርካ ኻ ትእዛዝ ናቱ ክትቅበል? ሕጂስ ሓደ ብለካ፣ ኣብ ፋብሪካ ዓብ ዝሰርሕ ኣለኻ። እንዳኸድኩም ከለኹም ሓሙስ ትወፁ መሰለን ጅምዓት ንበሎ፣ እጃዛ እዩ። ያኒ ዕርፍትኹም እዩ። ድሕር እቲ ዋርድያ ጅምዓት ንውፁ ፅባሕ ተይልካ እንታይ ኢኻ ትብሎ? መልጉፍ እዚ ኸዓ እንታይ እዩ ትብሎ ኢልካ ኢኻ ትኸይድ። ኣይትሰምዖን ኢኻ። ላኪን እቲ ዋና ክብለኩም ከሎ ፅባሕ ጅምዓት ትደልየኩም ኣለኹ፣ ኩላ ሕራይ ኢላ ትብል ተባለ። ሕጂ ንምንታይ ፍልልይ ኣሎ እቲ ዋና ነቲ ዋርድያን? እንታይ ፍልልይ? ሰብ እንድዮም ክልቲኦም። ላኪን ተኣሽሙ ኣሎ። ሕጂ ኩላማ እስኻ ዓዚም ኮይኑ ረቢ ኣባና ኸዓ እቲ ኣብ ቀልብና ዓዚም ተኾይኑ መጀመርያ ኣንቢያኹም እዮም። ሓታ ረሱል ሰለላሁ ዐለይሂ ወሰለም ሲ 11፣ 12 ዓመት፣ 11፣ 12 ዓመት ሲ ሓንቲ ትእዛዝ ኣይመፀትን። ሰላህ እውን ድሕሪ ክንደይ ዓመት እያ መፅያ? ሓንቲ ኣምሪ ትእዛዝ ኣይነበረን። ተውሒድ ጥራሕ። ተውሒድ ጥራሕ። እንታይ ደኣ ንኽፈልጡ? ረቢ ዕብየት ናቱ እንታይ እያ ትቐንድ ከመይ ኢሎም ምስ ፈለጡ ፅቡቅ ገይሮም። ሱብሓነላህ። ሽዑ ተሃንጥዮም። ረቢስ ኣይእዝዘናን ድዩ? ንዑ ዶ ፍቱ ነገር ክንገብር ሲ ገለ ነገር የለን ኢሎም ባዕሎም እቲ ነፍሶም ሾቕ መፂዎም። ያኒ ርፍፎት መፂዎም፣ ድሌት መፂዎም። ፈዚ ሕጂ ወዲ ሰብ ሕጂ ዕልሚ ፈሊጡ። ላኪን ድሕር ዘይብሉ ዓዚማ ናይ ረቢ፣ እቲ ተውሒድ ድሕር ዘይብሉ፣ ቂማ ናይ ረቢ ድሕር ዘይፈለጦ፣ ዕብየት ናይ ረቢ ድሕር ዘይዓዘሞ፣ ይኸብዶ፣ ኩሉ ይኸብዶ። እዚ እቲ ምሽክላ ዘሎ። ሰሓባ ላኪን ንቕድም ኣብ ተውሒድ ጸኒዖም፣ እቲ መሰረት ንሱ እዩ፣ ተኣሲሶም። ሕጂ መሰረት ጽኑዕ ተኾይኑ፣ መራ፣ ኩላማ ጽኑዕ ኮይኑ፣ ወላ እስኻ 100 ተኣሽሙ ደርብታት ተገበርካ ይጻወር እዩ። መመሊስካ ትውስኾ ይጻወር እዩ። መሰረት ቁኑዕ ስለ ዝኾነ። መሊሱ ይድልድል። ላኪን መሰረት ድሕር ዘየበለ፣ ዘይጸንዐ፣ ወላ ሓንቲ ክትገብር ከማን ክፈርስ እዩ። መሰረት ድሕር። ስለዚ እዚ እዩ እቲ ናይ ፈድሊ ናይ ተውሒድ። ጠብዓን ምን ሓቀቀ ተውሒድ ማለት ከኣ፣ ሓቀቀ እንታይ ማለት እዩ? ናጻ ዝኾነ ላ ካብ ሽርክ ኣክበር ወላ ካብ ሽርክ ኣስቀር ናጻ ዝኾነ ማለት እዩ። እዚ ድሕር ኣብ ህይወትና ናይ ብሓቂ መጽዩ ማለት እዩ። ኣብ ቀልብና፣ ኣብ መልሓስና፣ ኣብ ኣካላትና፣ ኣብ ዓቕልና ድሕር መጽዩ፣ ኣላህ ስብሓናሁ ወተዓላ ካብቲ ብልጸት ናቱ፣ ኸይር ናቱ ኸኣ ጀና እትወና ብዘይ ሕሳብ ወላ ዓዛብ። ወላ እንታይ ጌርካ ኣይትበሃል፣ እንታይ እዩ ዝገይሩ ደልካ ትበሃል፣ ተኺልካ ጀና ካብቶም ቀዳሞት ትኣትዉ ትኸውን ማለት እዩ። ሓቂ፣ ሓቂ፣ ናዓም። ስለዚ እዛ ተውሒድ እዚኣ ንሳ እታ ኣሳስ፣ እታ መሰረት ደላ። መሰረት እንድሕር ደኣ ሰሊሑ ድማኒ፣ የውመል ቅያማ ድማኒ ብዘይ ጭንቀትን ብዘይ መከራን ንጀና ትኣቱ ማለት እዩ። ኣብዚ ሓዲስ ኣሎ፣ ሓዲስ ነቢይ ሰለላሁ ዐለይሂ ወሰለም፣ اللهم صل وسلم። ኢሎም ነቢ ዐለይሂ ሰላቱ ወሰላም፣ عرضت علي الأمم ኢሎም። فرأيت النبي ومعه الرهط، والنبي ومعه الرجل والرجلان، والنبي وليس معه أحد ኢሎም። إذ رفع لي سواد عظيم فظننت أنهم أمتي فقيل لي هذا موسى وقومه، فنظرت فإذا سواد عظيم فقيل لي هذه أمتك ومعهم 70,000 يدخلون الجنة بغير حساب ولا عذاب። ሕጂ እዚ ሓዲስ እዚ ስኒ ኣወለን ቅድሚ እቲ 70,000 ብደይ ሕሳብ ብደይ ዓዛብ ድኣትዉ ኣለዉ ቅድሚ ምርኣይና፣ ነቢ ዐለይሂ ሰላቱ ወሰላም ረበል ዓለሚን ኣርእይዎም እቶም ድሓለፉ ኣንብያ። ሕጂስ እቲ ነቢ ገሊኡ ሰብ ዘለዎ፣ ገሊኡ ሰብ ደይብሉ ርኤ ድበልዎ፣ እዚ እውን ዓብዪ ሕክማ ኣለዎ። ኣብኣ ቅድም ክንዛረበላ እንሻ ኣላህ። ናዓም። ሕጂ ጠብዓን፣ እዚኣ ሓዲስ እዚኣ ከም ዝበልካያ፣ ረሱል ሰለላሁ ዐለይሂ ወሰለም እንታይ ኢሎም? ሓንቲ መዓልቲ ረቢ ኣርእይዎም። ኣይዋ። ሕጂ ገለ ዑላማ ኢሎም ኣብ ምዕራጅ ምስ ከዱ እዮም፣ ምስ ዓረጁ እዮም። ኣይዋ። ሸውዓተ ሰማይ ዓሪጆም ነይሮም ረሱል፣ እታ ሰላት ክእዘዙ ከለዉ፣ ኣብ ሰብዓ ሰማዋቲ፣ ኣብቲ ተኣሽሙ ምስ በጽሑ እዮም፣ عند سدرة عند سدرة المنتهى ምስ በጽሑ እዮም። እታ 50 ነይራ፣ ኢዳ ሓሙሽተ መጽያ ማለት እዩ። ሕጂ ረቢ ኣብኡ ርእይዎም ኢሎም ገለ ዑላማ፣ ገሊኦም እዞም ኣንብያ። ገሊኦም ከኣ ኣብ ካልእ ዝበሉ ኣለዉ ማለት እዩ። ላኪን እቲ ደገድሰና እንታይ እዩ? ረቢ ረሱል ሰለላሁ ዐለይሂ ወሰለም ኢሎም፣ እንታይ ኢሎም? እንታይ ትብል እታ ሓዲስ? እንታይ ትብል? رأيت النبي ኢሎም። رأيت፣ ኣይዋ፣ ናዓም። النبي ومعه الرهط። ኣይዋ። ሕጂ ረቢስ ኣርእዩኒ። እንታይ ኢሎም? ገለ ገለ ኣንብያ ኣለዉ። እንታይ ሒዞም መፁ ናቶም ህዝቢ? እዚ ኩሉ ዳዕዋ ገይሮምሲ፣ እዚ ኩሉ ትዒቦምሲ፣ እዚ ኩሉ ፅዒሮም ፃውዒት ገይሮም፣ እንታይ ሒዞም መፁ? ሩሄጥ፣ ሩሄጥ ማለት እንታይ ማለት እዩ? ካብ 10 ንታሕቲ። ሱብሓነላህ። ካብ ሰለስተ ዝበዝሑ፣ ካብ ሰለስተ ዝበዝሑ፣ ካብ 10 ዝውሕዱ። ሱብሓነላህ። እዚኦም ሒዞም ዝመፁ። ወነቢ ወመዓሁ ረጁል ወረጁላን። ገለ ኣንቢያ ከኣ ክልተ ሒዞም ዝመፁ፣ ገሊኦም ከኣ ሓደ ሒዞም ዝመፁ። ሱብሓነላህ። ወነቢ ወለይሳ መዓሁ ኣሓድ። ዓጂብ። ገለ ኣንቢያ ከኣ ወላ ሓንቲ ንበይኖም ዝመፁ ነቢ ኣሎ። ሕጂ እዚኣ ኣብዚኣ ጠጠው ክንብል ኣድላይት እያ ሽውያ ጠጠው ክንብል። ኣወለን እቲ ተውፊቅ ናይ ረቢ እዩ። ሕጂ እዚኦም ኣደብ ምስኣኒ ሓደ ሰብ ከምዚ ክሰምዕ ከሎ፣ እዚ ነቢ እዚ ፋሽል ክብል፣ ኣዑዙ ቢላህ፣ ንስኣላ። ኣበደን። ረቢ ነቢ ኮይኑ፣ እታ እተባሃላ ይብጽሓ እዩ። ወላ ሰይድና ኑሕ ሕጂ 950 ዓመት ገይሩ፣ ወማ መዓሁ ኢላ ቀሊል። ብዙሕ ውሑዳት እዮም ኣሚኖም። እዚ ግቡኡ ገይሩ እዩ እሱ። እታ ግቡኡ ረቢ ተቐቢልዎ፣ እታ ናቱ ጻዕሪ ኩላ ገይርዋ እዩ። ኣጅሪ ትጎደለቶን። ላኪን እቲ ተውፊቅ ናይ ረቢ እዩ። ሓደ እዚ። ሕጂ ሓታ ማለት ሲ፣ መዳም ኣንቢያ ከምኡ ኮይኖም ሲ፣ እቲ ዳዕዋ ድገብር፣ ድጽዕር፣ ተስፋ ክቆርጽ የብሉ። እስኻ ኣጅርካ ይጎድለካን እዩ። እስኻ ትጽዕር ኣለኻ፣ ህዳያ ንዓኻ ክህበካ እዩ። ኼር ክትወሃብ ኢኻ። ኣጅሪ ከይጎደለ፣ ከምዞም ኣንቢያ ከይጎደለ ኣጅሪ ዝሃቦም ክትወሃብ ኢኻ። ኻላስ ጸገም የለን እዚ። ሓታ እዚ ዘስምዕካ ሲ፣ እንታይ ኢኻ እስኻ ሽዑ ድሕሪ ኣንቢያ ተስፋ ዘቑርጽ ነገር እንታይ ኣለካ? ናይ ዝበዝሑን ናይ ዝወሓዱን ኣይኮነን። እስኻ ጥራይ ሊላህ ኢልካ ኢኽላስ ኣልዩካ፣ እታ እተባሃልካያ ጥራይ ዳዕዋ ጻውዒት ግበር። ላኑ እዚ ጻውዒት ምግባር ቀሊል ኣይኮነን። ናይ ኣንቢያ ስራሕ እዩ። ወረቢ ውዒዱ እዩ፣ ወለዚና ጃሃዱ ፊና ለናህድየኖም። እንስሳ ትጽዕር ዘለኻ ክትወስዳ ኢኻ፣ እታ ኼር ኩላ ክትወስዳ ኢኻ። ላኪን ንስኻ ነቲ ጻውዒት ትገብረሉ ዘለኻ፣ እዚ ይሃድን ኣይሃድን፣ እዚ ናይ ረቢ ጉዳይ እዩ። ናትካ ጉዳይ ኣይኮነን። ንስኻ ላኪን ተስፋ ከይቆረጽካ ክትቅጽል ኣለካ። እዚ ሕጂ ንዝኾነ ዱዓት ተኣሽሙ ዘግብር ማለት እዩ። ሓቦ ዘገብርን ዘጸናንዕን እዩ። ንምንታይ እዚ ኩሉ ዓመት ጽዒርና ሲ ሓንቲ እኮ ዚሮ እኮ ኢና ወጺና ከይትብል። እዚ ኩሉ ዓመት ሓደ ሰብ ጥራይ ምሳይ ክልተ ሰብ ኣይበሃልን እዩ ጨሪሽካ። እስኻ መዓሌክ እቲ ሓቂ ሒዝካ ኣለኻ፣ እታ ዳዕዋ ትገብር ኣለኻ፣ እዚኣ ሓታ ረብና ስብሓነሁ ወተዓላ ወመን ኣሕሰኑ ቀውለን ሚመን ደዓ ኢለላሂ ወዓሚላ ሳሊሓ። ጠብዓን ኩንቱም ኸይረ ኡመቲን ኡኽሪጀት ሊናስ ተእሙሩና ቢልማዕሩፍ وتنهون። ንስኻ ዓለይክ ከምዚ እዩ፣ እቲ ኸይርያ ክትከውን ተደሊኻ፣ እቲ ዝበለጸ ናይ ኣንቢያ ስራሕ ክሰርሕ ተደሊኻ፣ እዚ ዳዕዋ ቀሊል ኣይኮነን። ሰብሪ የድልዮ፣ ቀጢልካ ጥራይ ቀጽል እምበር፣ ኣጆኻ፣ ናይ ዝበዝሑ፣ ማሻኣላህ፣ ምሳኻ ተኸተሉ፣ ሰብ ዝሃደየ ዘይሃደየን፣ እዚ ናይ ረቢ ጉዳይ እዩ። ዳሕራይ ኣብዚ ናይ ዳዕዋ ኩላ ግዜ እንታይ እዩ እቲ ዘቐርእ ሰብ፣ እቲ ዝዕልም ሰብ፣ እታ ናይ ረቢ ከምታ ዝፈለጥኩዋ ከምኣ ገይረ በላቕል ሙቢን የብጽሕ ኣለኹ ዶ ኣየብጽሕን እዩ እምበር፣ እቲ ፍረ ናቱ ስራሕ ኣይኮነን ማለት እዩ። ሊኣኑ ሂዳያ ናይ ረቢ እዩ። ፍዕለን፣ ፍዕለን። እዚ ሕጂ እንታይ ድዩ? እቲ ዳዒ እንታይ እዩ ዝገብር? ኣስባብ ይገብር። እታ ሓቂ፣ እታ እተባሃላ፣ ካብ ኪታብን ካብ ሱናን፣ ብራሕማ፣ ብሸፈቃ፣ ክብር ዘይብሉ፣ እቲ ነብሱ ሲ ኣነ ካብ ሰበይ ይበልጽ ከይበለ፣ ተዋድዑ እንዳገበረ፣ ብኣኽላቕ ጠይብ፣ ዱዓ እንዳገበረ ረቢ ክህድዮም፣ ወላ ሃድያ እንዳሃበ፣ ወላ ኩሉ ዓይነት ስሉብ ሲ፣ በቲ ኣንቢያ ዝበልዎ ጠባይ ከምኡ እንዳገበርካ ክትጽውዕ፣ እዚ ዋጅብ እዩ። እዚታት ጌርካ ካልእ ዘይኮነ፣ ላኪን ናትካ ጎድሎ ኣይኮነ። ላኪን ንስኻ ኣይተጽልእ ሰብ። ብሰንክኻ ሰብ ካብቲ ዲን ክሃድም የብሉን። ብጠባይካ ድዩ፣ ብመልሓስካ ድዩ፣ ብተግባርካ ድዩ፣ ወላ ጨካን ምዃንካ ድዩ፣ ወይ ከዓ ብዙሕ ነገር ኣሎ። ብሰንኪ ታእሽሙ ሓደ ሰብ ዝሃድም ኣሎ። ክንዲ ሰብ ትጽውዕ፣ ሰብ ትህድም፣ ነስኣል ኣላህ ልዓፍያ። ዳዕዋ ገብር ኣለኹ እንዳበልካ እውን ሓንሳብ እቲ ጌጋ ካባኻ ክኸውን ይኽእል። ወላ ኢሎምኻ ካብ ሰበይ ንላዕሊ ኣነ በልጽ ከይትብል። ብልዓክስ እዛ ዳዕዋ እዚኣ ካብ ሰበይ ንላዕሊ ኣና ሙሕታጅ፣ ንዓይ ተድልየኒ ክትብል ኣለካ። ኣነ ስለ ተድልየኒ ካብ ሰበይ ስለ ኣነ ዝኸፋእኩ ካብ ሰበይ ንታሕቲ ስለ ዝኾንኩ ኣነ ከምኡ ዝጽዕር ዘለኹ ክትብል ኣለካ። እዚታት ድሕር ኣልዩ ካልእ ወላ ሓንቲ ጸገም የብሉን። ብድሕሪኡ ኢሎም ረሱል ኣብዚ ናይ ዳዕዋ ኩላ ግዜ እንታይ እዩ እቲ ትሕትና የድሊ ማለት እዩ። ገለ ገለ ሰብ ኣሎ፣ ሱብሓነላህ፣ ሓታ ነቢ ዓለይሂ ሰላቱ ወሰላም ተቖጢዖም፣ "ኢነ ሚንኩም ሙነፊሪን" ኢሎም። ገለ ካባኻትኩም ኣለዉ ሲ ሰብ ዘህድሙ ኣለዉ ኢሎም። ሕጂ እቲ ዕልሚ ኩላ ግዜ ከምቲ እቶም መሻይኽ ቀደም ዘቕርኡና ዝነበሩ እንታይ ይደድሊ? ኣደብ ይደድሊ። ኣደብ ክትዕለም ከለኻ፣ ኣደብ ክትዕልም ከለኻ፣ ንእሽተይ እንድሕር ፈሊጥካ ሲ ሓንቲ ኪታብ ተወዲእካ 10 ኪታብ ተሪፉካ ከም ደሎ ክትፈልጥ ኣለካ። ገለ ፈን፣ እወ፣ ገለ ፈን ምናልባሽ ገለ ኣሎ ሉቃ ረቢ ይፈትሓሉ፣ ገለ ድማኒ ኣብ ፍቕሂ ረቢ ይህቦ፣ ገለ ድማኒ ኣብ ተውሒድ። ሕጂ ሓንቲ ፈሊጥካ ስኒ ብዙሕ ነገራት ዝተረፈካ ከም ደሎ ትሕትና የድሊ እዩ። እዚ ዓብዪ ጉዳይ እዩ። ነዓም፣ ሓታ ረሱል ሰለላሁ ዐለይሂ ወሰለም ኢሎም፣ "ኢነማ ቡዒስቱም ሙበሽሪን፣ ኢነማ ቡዒስቱም ሙየሲሪን፣ የስሩ ወላ ተዓስሩ" ከምኡ ኢሎም ይውስዎም ነይሮም ሰሓባ። ሓታ ዓብዱላህ ብን ማረክ ዝበሃል ነይሩ፣ ካብቶም ሰለፍ ዝነበረ እዩ። ካብ ከሲር ዕልም ብዱን ኣደብ ኢሎም፣ ቀሊል ልዕልም መዓል ኣደብ ኢሎም። ካብ ብዙሕ ዕልሚ ኣለካ ኣደብ ድሕር ዘይብልካ፣ ኻላስ መን ኢኻ እሞ ኣይተብጽሖን ኢኻ። ገልጠምጠም እዩ፣ ኻላስ ምስ ዝኾነ ክትላኸፍ፣ ኻላስ ዝቐርበካ የለን። ላኪን ወላ እተን ቁሩብ ዕልሚ ሃለዋ፣ ምስአን ኣደብ ዘለዎን እሕትራም ጨው ዘለዎን እንተኾይነን፣ ኩሉ ሰብ ወይ ክጥዕም ዘረብኡ፣ ወይ ደስ ክብለካ፣ ወይ ትትሕትንኡ፣ ወይ ትጠባዩ። ሓታ ብኸምኡ ጥራይ ሰብ ጋና ከይተዛረብካ ከማን ብዙሕ ነገር ኣብ ቀልቢ ሰብ ክትከስብ ትኽእል ኢኻ። ስለዚ እዚ ደሩሪ እዩ። ዳሕራይ መቐጸልታ ናይ እዚኣ። እወ፣ እዚአን ዓበይቲ ርእስቲ ኢና ክንኣቱ። በስ ቅድሚኣ እንታይ ደልየ ኣለኹ፣ ንሕና ንፈልጦም ማሻኣላህ ኹጥባ ድገብሩ ነይሮም ኣኢማ። ከምኡ እውን ኣለውና ሕጂ ማሻኣላህ ኹጥባ ድገብሩ፣ ኣደብ ትሕትና ዘለዎም። እዚኣ ኩላ ግዜ ኣብ ዳዕዋ እንታይ እዩ ደሎ? እንተ ደኣ ትሕትና ዘየሎ እንተ ደኣ ኮይኑ፣ ድዕልም ሰብ ስኒ ረበል ዓለሚን ወላ እኮ ብቓሉ ገይሩ እንተሕለፎ ንሱ እቲ ዝበለጸ ምዃኑ ኮይኑ ክርድኦ የብሉ። ኸይር ካባኻ ንላዕሊ ከም ደለዉ፣ ንሳቶም ይበልጹ፣ እዞም ኣብ ትሕተይ ዘለዉ ተዘይልካ፣ ረብል ዓለሚን እውን በረካ ይገብረልካን እዩ። ኣስለን ዝኾነ ወዲ ሰብ እኮ ድሕር ርኢኻዮ፣ ድሕር እስኻ ባዕልኻ ክትልዕል ክብር ተሊካ፣ ወይ ተነኣእሶ ተኾንካ ሰብ፣ ወይ ተስተናዕቆ ተኾንካ፣ ዝቕበለካ የለን፣ ኣይተብጽሖን ኢኻ። ላኪን ከምኡም ልክዕ ምስኦም ኮንካ፣ ምስኦም ትሰርሕ፣ ኣጆኹም እንታይ ንግበር፣ እንታይ ሓይሽ። ኣስለን ኩሉ ሰብ መብዛሕትኡ ብሕልፊ ኣብ ሕብረተሰብና ዕልሚ ዘይፈቱ የለን። ንዕለም ኣለና ናይ ዲን ተባሂሎም ሕጉስ እዮም ዝብሉ። ላኪን ኩሉ ግዜ እንታይ እያ እታ ቀንዲ ክንፈልጣ ዘለና? ሓደ ሰብ ሕጂ ሲ ክግልል ድሕር ደልዩ ማይ ካብ ዒላ፣ እታ ሳኬሎ ኣብቲ ማይ ድሕር ዲኣተወት ማይ ሒዛ ኣይትወፅእን እያ። ጠልጠል ኢላ ስቕ ኢላ በይና ትወፅእ። ከዛሊክ ንቕድም ወዲ ሰብ ቅድሚ ኩሉ ኣብ ቀልቢ ሰብ ተኣትዩ፣ ወላሂ ክንደይ ሰብ ካብ ሕማቕ ከውፅእ ይኽእል ማለት እዩ። ኣብ ቀልቢ ምእታው ማለት እዩ። ከመይ ኢልካ ኣብ ቀልቢ ትኣቱ? ብጠባይካ ሓደ፣ ከሪም፣ ወላ ገንዘብ ተሊካ ከሪም ኮንካ፣ ወላ እውን መሰለን ኣብ ምኹዓት ቀብሪ ተኾይኑ ቀዳማይ ትርከብ፣ ኣብ ሓገዝ ተኾይኑ ቀዳማይ ትርከብ፣ ኣብ ዝኾነ ነገር ሲ ቀዳማይ፣ ኣብ መርዓ ተኾይኑ ዳስ ትተክል ቀዳማይ ትርከብ። ብተግባርካ ምሽ ኮፍ ኢልካ ጥራይ ክትእዝዝ ከም ዝግበሩ ገለመለ ዘይኮነ ሲ፣ ኸላስ ብተግባር ናትካ ዳዕዋ ኢኻ ትገብር። ሕጂ ሓንሳብ ሓንሳብ መልሓስ ኣይኮነን፣ መልሓስ ሕጂ ማኪና ድሕር ርኢኻያ ቢብ ኣይኮነን ዘካይዳ። ወላሂ እታ ዳዕዋ መልሓስ ከምዛ ቢብ እያ። ላኪን እታ ማኪና ክንደይ ነገር እዩ ዘለዋ። ሞተር ኣለዋ፣ እዚ እንታይ ከፈር እንታይ እዩ ዝበሃል? ጎማት ኣሎ፣ ገለ ኣሎ፣ ዲሪክሶን ኣሎ፣ ማርሽ ኣሎ፣ ገለ። ሕጂ እዚ ኩሉ እዩ ዘካይዳ። ንስኻ ከማን ነቲ ዳዕዋ ክተብል ከለኻ ኩሉ ኣረኣእያ ምስቲ ሕብረተሰብ እሕትራም፣ ክብረት ነቶም ዓበይቲ፣ ነቶም ንኣሽቲ ራሕማ፣ ከይነዓካ ሰብ፣ ብልዓክስ ወላ ሕማቕ ዝገብር ተሪኢኻዮ ተሓፎ ሰላም ትብሎ፣ ጽቡቕ፣ ምሽ ሕማቕ ገይሩ ኢልካ ተጸዊካ ትሓልፎ፣ ላ። ወላ ብልዓክስ ትዕድሞ ከማን። ገለ ርኢኻዮ ትኸፍለሉ፣ ገለ ተጸጊሙ። ካብ ኩሉ ነገር ከምዚ ተኾንካ ራሕማ ድሕር ኢልካ ኣስለን ቀዳምነት ናይ ኣንብያ እንታይ ሚዛ ኣለዎ? ኣብቲ ዳዕዋ ናቶም ራሕማ፣ ሸፈቃ፣ ኸይር ምድላይ፣ ወላሂ ከምታ ንነብሶም ድደልይዋ፣ ከዛሊክ ንኹሉ ሰብ ስለ ድደልዮም። እዚ ሕጂ እቲ ቀንዲ ካብቲ ንኣንብያ ጠባይ ማለት እዩ። ጥራይ ዘረባ ኢለ ሕፍዝ ኣቢልካ ኣይኮነን ደርቢ፣ ኸላስ ኣብፅሐ ድሌቶም። ተጠፍኡ ጥፍኡ። ወላ እዚ ኣይበሃልን እዩ፣ ወላ ከምኡ ዘይበሃል። ላኪን ኣሃመ ሸይ ሸፈቃ፣ ራሕማ። ወላሂ ሕጂ ሲ እስኻ መጀመርያ ዲን ምስ ፈለጥካ ካብቲ ዝነበርካዮ ናይ ቅድም ዝያዳ ክውስኽ ኣለዎ። ዕልሚ ምስ ኣበልካ ካብቲ ጠባይካ ናይ ቅድም ካብኡ ንላዕሊ ክመሓየሽ ኣለዎ። ሓታ ምስ ረኣዩኻ ኣቦኻን ኣዴኻን እዋይ ስብሓንላህ ወላሂ ኸላስ ከይተዛረብካ ዝወደይ ምሳኻ ኢና ብሉኻ። ካብ ምሕር እንታይ እዩ? ስለ ዘኽበርካዮም። ግን ድሕር ፈሊጠ ኢልካ ላኪን ድሕር ንስኻ ምጽእ ኢልካ እቲ መበኮርያ ናቶም ትኽዕወሉ። ጸገም እዩ። እንታይ ኣሎ? ሕጂ ዋላ እቲ ዕምባባ ትኽዕወላ፣ ክእሶ ኢልካ ከምኡ ኢልካ ሕጂ ካብቲ ጠባይካ ኣንታ ቅድም እኮ ሓይሽ ነይሩ ክሳብ ትብል ትኸውን፣ ነቲ ዲን ጽይቕ ኣቢልካ ንዓኻ ጥራይ ዘይኮነ ነቶም ኩሎም እሞም ወላ ናይ ረሱል ሰለላሁ ዐለይሂ ወሰለም ዳዕዋ ናቱ ጻውዒት ናቱ ጸይቅካዮ። ወላሂ ሊኣኑ ንሕና ኩላ ግዜ እቲ ሙጅተማዕ ወይ እቲ ህብረተሰብ ጣህር ከም መላኢካ ኣይኮነን። ድጋጌ ኣሎ፣ ብድዓ ዝገብር፣ ረሱል ዘይገበርዎ ድገብር ኣሎ። እዚ ረሱል ዘይገበርዋ ዝገብር ዘሎ ኮነ ኢሉ ንረሱል ኣንጻር ክኸውን ኢሉ ኣይኮነን። እዚኣ እንታይ መሲላቶላ? ኸይር መሲላቶላ። ሕጂ እምበኣር እዚኣ ግደፍ ክትብሎ እንተ ደኣ ኮይንካ፣ እዚኣ ቢድዓ እያ፣ እዚኣ ሙንከር እያ እንድሕር ኢልካዮ ኣይክሰምዓካን እዩ። ላኪን ኡስሉብ የድልየካ፣ ጽቡቕ ጠባይ ጌርካ፣ እታ ክትህብ ከለኻ ቃለ ላሁ ቃለ ረሱል። ንሕና ነቲ ሙንከር ሙንከር ክትብል ኣለካ ናይ ግድን እዩ። በስ መንገዲ ኣለዎ። እዛ መንገዲ እዚኣ ስኒ ንዱዓት እዛ ናይ ሎም መዓልቲ ድወሰድናያ ኣገዳሲት እያ። ሕጂ እኮ ዳርጋ ሓንቲ ደቂቕ ገሊኣ ተሪፋትና። ጠይብ፣ ሓንቲ ደቂቕ ድያ ተሪፋ? ሓንቲ ኣላ። እዚኣ ረሱል ሰለላሁ ዐለይሂ ወሰለም እንታይ ትብል፣ እንታይ ይብላ ስትና ዓይሻ? መጀመርያ ረሱል ሰለላሁ ዐለይሂ ወሰለም ምስ መጹ፣ ኸምሪ ግደፉ፣ ዚና ግደፉ፣ ሪባ ግደፉ ተትብልሲ፣ ሓደ ከማን ዝሰምዖም ኣይምረኸቡን ነይሮም ትብል። ኩሉ ፋሕ ምበለ ነይሩ። ላኪን እንታይ እዮም ጀሚሮም? ንቕድም ናይ ረቢ ጥራይ ክፍልጡ። እንታይ እዩ ረቢ? ተውሒድ ምስ ፈለጠ፣ ሽዑ ባዕሎም ክገድፍዎ ጀሚሮም። ስለዚ ሕጂ ከም እንታይ ክጅምር ንቕድም ክትፈልጥ ኣለካ። ዳሕራይ ሓንሳብ ሓንሳብ ወላ ብድዓ ክገብር ከሎ ሰብ ዑዙር ብጃህል ዝበሃል ኣሎ። ሓዲስ ምክን ደዒፍ ገይሩ ከይድ ጸንሕ፣ ወይ ናይ ቅድም ከም ኣመሲልዎ እቲ ዲን ንዓ ቀጥ ኢሉ ሒዝዋ። እስኻ ሕጂ እንታይ እዩ ደድልየካ ንቕድም? ተዓዘማ ናይ ረቢ ምስ ፈለጥካዮ፣ እንታይ እዩ ረሱል ማለት? ቀዳምነት ክንከታተሎ ዘለና ኩሉ ዲን ብጠሪጉኡ ጌርና ናብ ረቢ ክንቀርብ ምዃንና ድሕር ኣፍሊጥካዮ፣ ወላ እዚኣ እሞ ከመይ እያ ክብለካ እዩ ባዕሉ። ስለዚ ብዙሕ ነገር ኣሎ፣ ማዕለሽ፣ እታ ግዜ ወዲእካ ኢልካያ፣ ባረከላህ ፊክ። እዚ እንሻኣላህ እዛ ሓዲስ ዝጀመርናያ ዓባይ ዓባይ ኣርእስቲ እያ። ዳዕዋ ዝገበሩ ካብቶም ዓበይቲ ኣንብያ ሳሊሒን እውን ሓደ ክልተ ጥራሕ ሒዞም ድመፁ ስለ ዘለዉ ንዕኡ ጀሚርና እንሻኣላህ ኣብቲ ድመፅእ እውን ክንቅፅሎ ኢና ማለት እዩ። ክቡራት ኣሕዋተይን ኣሓተይን መደብና ትከታተሉ ዘለኹም እንሻኣላህ እዚ ዓብዪ ዝኾነ ኣርእስቲ ጀሚርናዮ ዘለና ኣብ ድመፅእ ክንቅፅሎ ኢና። ክሳብ ሽዑ ግን ነስተውዲዕኩም ላህ ወላሁ ኣዕለም። وصلى الله وسلم على نبينا محمد، والسلام عليكم ورحمة الله وبركاته.